ኣናዲት ዝቃበለቢ እምበል ፈታህ ወይ ፍቕር ኣናሚዲ ኣናሚዲ ፍሪትኪ ዲብ ከደን ደምዲ ብዓዲቲ። ዕዙዝ ሰላምታና ተቐበሉ ተኸታተልቲ ኤሪትሪያን ሚድያ ኔትወርክ። ከም መቐጸልታ ናይቲ ኣብ ዝተፈላለየ ጉዳያት ኣብነታውያን ተመክሮ ዘለዎም ዜጋታት እናዓደምና እነካይዶ ዕላል፣ ንሕጂ ዓዲምናዮ ዘሎና ሓደ ካብ መስረትቲ ማትኣ ጥራይ ዘይኮነ፣ ሕጂ እውን እንተኾነ ከይተሓለለ ጌና ነዛ ማሕበር ብኣቦ ወንበርነት ዘገልግል ዘሎ ክቡር ሓውናን ኣቦናን ስነ ጥበበኛ ጃብር ማሕሙድ ኢና ዓዲምናዮ ዘሎና። ጃብር ማሕሙድ፣ መጀመርያ እንቋዕ ደሓን ጸናሕካ። ንስኻትኩም እንቋዕ ደሓን መጻእኹም። ካብ ተጋጢሙና ዘሎ ዘይተሓስበ ሕማም ድሒንና ኣብ ከምዚ በጺሕና ድሮ ክንዛረብ ምጅማርና እውን ምስጋና ኮንኩም ሃሰስ ኢልኩም ብምርካብኩም ድማ የመስግነኩም ኣለኹ። ገዲም ስነ ጥበበኛ ጃብር ማሕሙድ፣ ናትካ ፍሉይነት ካብቶም በጻብዕ ዝቑጸሩ ሒደት ተሪፎም ዘለዉ ኣባላት ማትኣ ኢኻ። ጌና ሕጂ እውን ብኣቦ ወንበርነት ትመርሖ ኣለኻ ነዚ ማሕበር እዚ። ምናልባት እቶም ቀዳሞት ይፈልጡኻ እዮም። እስከ ብፍላይ ምስዚ ሓድሽ ወለዶ ክትላለ ሕጂ መኣስ ኢኻ ተወሊድካ? ኣበይ ተወሊድካ? ኣነ ኣብ ኣስመራ ኣብ ኣበሻውል ተወሊደ፣ ኣብ ኣበሻውል ዓብየ፣ ኣብ ኣበሻውል ተመርዕየ፣ ኣብ ኣበሻውል ኣሪገ፣ ምናልባሽ እውን ኣብ ኣበሻውል እመውት ይኸውን። መቸም ትሞት እኳ ኣይንምነየልካን። ኣብ ኣባሻውል ዕድመኻ ከነውሕ፣ መዋእልካ ዘንውሕን ጥዕናኻ ዝዕቅብን ክኾነልካ ኢና ንምነየልካ። መኣስ ኢኻ ተወሊድካ ጃብር? 1942 ተወሊደ። ኣተዓባብያኻ ከመይ ይመስል? እስከ ግዜ ቁልዕነትካ ከመይ ሓሊፉ? ኣበይ ተማሂርካ? ኣተዓባብያይ ሕጂ ክጀሃር ኣይደልን እየ። ኣተዓባብያይ ሓርፋፍ እዩ ነይሩ። ምኽንያቱ እቶም ስድራይ ካብ ስበኽሳግም ዝመጹ ስለ ዝኾኑ ናይ ትምህርቲ ይኹን ናይ ናብራ ኣይነበሮምን። ግን ከም እቶም ደቂ ኣበሻውል፣ እቲ ኣበሻውል ድማ በብተዓባቢኡ፣ እቲ ኣበሻውል ይኹን ገዘብርሃን ሓድሽ ዓዲ ናይ ጽጉማት፣ ናይ ስኡናት ቦታ ስለ ዝነበረ፣ ትምህርቲ ኣብቲ መጀመርያ ቁርኣን ዝበሃል ናይ ሃይማኖት እየ ተማሂረ። ክንሰብ ምስ ኮንኩ ግን ባዕለይ ፋሕተርተር ኢለ ክሳብ ሻምናይ ተማሂረ። ኣበይ ተማሂርካ? መጀመርያ ኣብ ገዘብርሃኑ ተማሂረ፣ ድሕሪኡ ኣብ ኣዶሊስ ተማሂረ፣ ድሕሪኡ ኣብ እንዳ ማርያም ተማሂረ። ክሳብ ክንደይ ክፍሊ ቀጺልካ? ክሳብ ሻምናይ ተማሂረ፣ ምሸታዊ እዩ። ካብ ሻምናይ ግን ታሽዓይ ምስ ሓለፍኩ፣ ምስቲ ዕድመ፣ ምስቲ ናብራይ፣ ምስቶም ቆልዑት ኮፍ ምባል ኣይፈተኽዎን፣ ኣቋሪጸ። ኣብ ምንታይ ተዋፊርካ ማለት እዩ ድሕሪኡ? ኣብ ስራሕ። ብቐደመይ እዛ እንዳ ሻሂ እያ፣ ካብ ነዊሕ ግዜ ሒዘያ፣ የካርያ ነይረ። እቲ ሙዚቃ ክንጻወት ከለና የካርያ ነይረ። ደሓር ግን እቲ ሙዚቃ ናይ ማትኣ ይኹን ናይ ከባቢና በቲ መግዛእቲ ናይ ደርጊ እንዳዝሓለ እናሞተ ምስ ከደ፣ ኣነ ኣብዚኣ እንዳ ሻሂ ተጠቕሊለ። እቲ ትምህርቲ ድማ ምሸታዊ እየ ዝመሃር ነይረ። ኣብ ማትኣ ከለኹ እየ እዛ ቤት ቁርሲ ሒዘያ። 74 ብፈረንጂ ኣብታ ናይ ሃይለ ስላሴ ዝወርደላ ዝነበረ እዋን፣ ኣብታ እዋን እቲኣ ሒዘያ። እሞ ናብ ማትኣ ክመልሰካ ጃብር፣ ብኸመይ ኢኻ ኣባል ማትኣ ኾንካ? ኣባል ማትኣ ክኸውን፣ መጀመርያ ኣነ ብተፈጥሮይ ናይ ጓይላ፣ ናይ ሳዕስዒት፣ ናይ ከበሮ ምህራም ባህላዊ ማለተይ እዩ፣ ፈቱ ነይሩ። ካብ ኣበሻውል ክሳብ ፎርቶ መንዳሴራ፣ እዚ ሕጂ እንዳ ዜና ተባሂሉ ዘሎ፣ ኣብኡ ትግረ ነይሮም። ክንጻወት ኣብኡ ንኸይድ ነርና ብእግርና ክሳብ ፎርቶ መንዳሴራ። ካብዚ ሓሊፍና እውን ክሳብ በዚ ኣርባረብዕ ሽገረ ንኸይድ ነርና። ሕጂ ሙሉእ ለይቲ ኣብ ጻውቲ ስለ ዝሕልፎ ዝነበርኩ እቲ ዕድመይ፣ ዳርጋ ኣብቲ ሙዚቃ ዝጻወቱ ዝነበሩ በዓል ተወልደ ኣብርሃ፣ ማንጁ ተወልደ ኣብርሃ፣ ኪታራ ሒዙ ኣብ መርዓታት ናይ ዓሱር ገለ ክጻወት ይመጽእ ነይሩ። ኣጋጣሚ ኮይኑ ሓንቲ መዓልቲ ከበሮ ሃርሙ ደስ ኣይበሎን፣ ንዓይ ክሃርም ደልየ ህረም ኢሉኒ። ናይ ትግሬ፣ ናይ ትግርኛ፣ ከምኡ ድማ ናይ ሱዳን ነበረ ግልጥምጠም ዝብል ክሳብ ክንድዚ ይኮነን። ክሃርም ምስ ረኣየኒ፣ ኣብ ዝኾነ ቦታ ክኸይድ እንከሎ፣ ኣብቲ እንዳ ሓሰን መብሩክ ተባሃት እንዳ ሻሂ ነይራ፣ ሓሰን መብሩክ ተባሃት እንዳ ሻሂ ነይራ፣ ኣብኣ ንኸይድ እናነበርና፣ ኣብኡ ይጽውዓኒ። ኣነ ኸኣ ምስኡ ኣብቲ ቦታ ይኸይድ ነይረ። ኣጋጣሚ ኮይኑ ተወልደ ነብሲ መሓሮ፣ ተወልደ ብርሃ፣ ተወልደ ማንጁ ንብሎ ነርና፣ ጊታሪስታ ስለ ዝነበረ፣ ሓንቲ መዓልቲ ከም ገለ ክገብር ኣብ መምሃል፣ መምሃል ኣብ ኣጋ ሙማታ፣ 58 ማለት እዩ፣ ፈረንጂ፣ ኣብ ኣጋ ምውዳቓ ኣብኡ ኣእትዩኒ። ሓንቲ ደርፊ፣ እታ መጀመርያ በኹሪ ዝደረፍክዋ፣ ኣብኣ ደሪፈያ። ኣብቲ እዋን እቲ ዝነበሩ። እንታይ ትብል እያ ማሕሙድ እታ ደርፊ? ኣይላሌ፣ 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 ኣልማዝ ሕቼ ሸገብህሌ፣ ኣልማዝ ሕቼ ሸገብህሌ፣ ኣልማዝ ሕቼ ኣና ኣስተፋለልኮ፣ ኣልማዝ ሕቼ ኣና ኣስተፋለልኮ፣ እፍቲኪ ኣምዒቸ ሓረርኮ፣ ኣክል ናብራ እምቢዕ የደረርኮ፣ ኣክል ናብራ እምቢዕ የደረርኮ ይብል ነይረ። ገና እቲ ድምፅኻስ ኣብ ቦትኡ እዩ ዘሎ። ቀጽል በል። ድሕሪኡ ኣብ መምሃል ኣቲና ኣብ ሲነማ ኣስመራ ርእያ፣ ሲነማ ኣስመራ ብፊልሚ ከም ዝሰርሐ ይፈልጣ ነይረ እምበር ቲያትር ኣይረከብኩላ ነይረ። እቲ ቀዳሞት ዝነበርዎ ሽዑ ኣብ ሲነማ ኣስመራ ዓይና ቁሩብ መዓልቲ ቁሩብ ኣዋርሕ ምስ ከድና ካልኣይ ሳሰገረ ከረን መንደፈራ ኣርኢና ቁሩብ ኣዋርሕ ምስ ተሰጎምና ኣቋሪጻ እታ ማሕበር። ብኣ ምስ ፈለጡኒ እቶም ደረፍቲ ሙዚቀኛታት በዓል ተወልደ ረዳ፣ በዓል ወዲ ምናምን ትብሎ ወዲ ሸሪፍ ዝበሃል፣ በዓል ኣቡበከር ኣሸክሕ ተባህለ ንፉዕ ሙዚቀኛ ነይሮም። እዚኣቶም ዳርጋ ሰላም ክብሉኒ ጀሚሮም። ኣነ እውን ኣይሓመቅኩን፣ ሰላም ክብሎም ቅርብ ቅርብ ክብሉኒ ጀሚሮም። ሓንቲ መዓልቲ ግን ኣዚ ተወልደ ኣብርሃ ምስ ሓሰን መብሩክ ተሰማሚዖም ኣብቲ እዋን እቲ ካሴታ ሪል ዝበሃል ነበረ ናይ ደርፊ ክመልኡ ኣብዛ እንዳ ሻሂ ሕጂ ስፖርት ማሮስ ገይሮማ ዘለዉ ኣነይን ተወልደ ማንጁን ኣቡበከር ኣሸክሕን ነዚኣ ሓንቲ ቆልዓ ካብ ከረን ዝመፀት ነይራ ሽማ ረሲዐያ እየ ደሪፍና። ካሴት መሊእና እዛ ሪል ነበረ ቀደም። ሽዑ ኣብዚ እንዳ ሻሂ ክስማዕ ጀሚሩ። ካብቲ እዋን እቲ ኣነ ከም ደራፋይ ተቖፂረ ሰብ ክፈልጠኒ ጀሚሩ። ኣነ ይሓፍር ነይረ ሽዑ እቲ ደርፊ ክሰምዕ ከሎ ናተይ ይሓፍር ነይረ። ዝኾነ ኮይኑ በዓል ትካቦን ተወልደ ረዳን ውሩያት ደረፍትን ዓበይትን ናይቲ ከተማ ዝነበሩ ስለ ዝኾኑ ካብቶም ቀዳሞት ናይ መስረቲ መሃልን ኣብቲ ናይ ማተደ እውን ኣባላት ስለ ዝነበሩ ንማትኣ ክምስርቱ ሓሲቦም ተወልደ ረዳን ትካቦ ወልደ ማርያምን። ሽዑ ነዚኦም ደረፍቲ ቀደም ፈልጦም ነበሮም በዓል ኣስረስ ተሰማ፣ ንበዓል ኣለማያ ካሕሳይ፣ ንበዓል ካሕሳይ በዛብህ ከምኡ ዝኣምሰሉ ካልኦት በዓል ኣርኣያ በላይ ተፀዋዊዖም። ሽዑ ኢሎሞም ገዛ ሒዝኩም መፀውዑና ክንእከብ ተባሂሉ። ኣብዛ እንዳ ካሕሳይ ሚካኤለ ኣብዛ ናይ ቢያሰ ሚካኤለ ነበረት ቀደም እንዳ ሻሂ ኣብኣ ንእከብ ነርና። ካብኣ ኣብዛ ኣንሶ መቴንዞ ጥቓ ሴዳው ዝኽፈለሉ ዘሎ ኣብኣ ንእሽተይ ገዛ ተኻርዮም በዓል ትካቦን ተወልደ ረዳ ኣብኣ ጀሚርና። ሻቡ ኩልና ምስ ተኣኻኸብና ካብቶም 18 ደቂ ተባዕትዮ፣ ኖ፣ ኖ፣ 15 ደቂ ተባዕትዮ፣ ኣርባዕተ ደቂ ኣንስትዮ ተኣኪብና። ካብዚኦም እምበኣር ኣባላት ካብ ኮና ኣብ መራሕቲ ንምረፅ ተባሂሉ። መራሕቲ ኣይንመርፅን ኢና፣ ቅድም ስራሕና ክንፈልጥ ኣሎና ተባሂሉ። ተወልደ ረዳን ትካቦን ከምታ ጀመርኩማ ክሳብ እግራ ንተክል ምሳኹም ምርሑና ተባሂሉ። ጀሚርና ጎስጓስ ክንገብር ጀሚርና፣ እቲ ስራሕ ክንጀምር ጀሚርና፣ ኣብ ሙዚቃ ኣቲና። ሻቡ ኣለማዮ ካሕሳይ ነፍሲ መሓሮ ኣስረስ ተሰማ ኩሎም እዮም ከይዶም። ኣለማዮ መራሒ ማሕበር ናይ መድረኽ ሓላፊ ኮይኑ ኣንበሳ ማለት እዩ፣ ኣናውንሰር። ኣስረስ ተሰማ ጸሓፍን ተሓዝ ገንዘብን ጌርናዮም። ገንዘብ እውን የብልናን ንማለቱ ሕጊ ክንመልእ ኢልና ኢና። ተወልደ ረዳ ትካቦም ከዓ ናይ ወፃኢ ጎስጎስቲ ጌርናዮም። ሕጂ ዕድልና ክትፅብቕ፣ ማትኣ ክትብርትዕ፣ ማትኣ ክትከብር፣ ክሳብ ሎሚ ሽም ክትረክብ ተወልደ ረዳን ትካቦ ወልደ ማርያምን ናይ ሴንሱር ወረቓቕቲ ሒዞም ኣብዚ ሕጂ ቤተ መንግስቲ ዘሎ ግቢ ናብኡ ናብ ቀነጅማች ኣለማዮ ኪዳኑ ነፍሲ መሓሮም ናብኦም ከይዶም። እሶም ከዓኒ እቲ ወረቓቕቲ ሪኦሞ በሊ መዓልቲ እከለ ምፁ እሞ ኣብ ሴንሱር ከነሕልፎ ኢና ተባሂሎም። ኣጋጣሚ ከይዶም ምስ ከዱ ኣለማዮ ኪዳኑ ምስ ክቡር ቢተወደድ ኣስፍሃ ወልደ ሚካኤል ብቴሌፎን ገይሮም እታ መዓልቲ ድሕሪ ፅባሕ እያ ናይ ዮሃንስ፣ ቅዱስ ዮሃንስ ድሕሪ ፅባሕ እያ። ሙዚቀኛታት ከዓኒ ናይ ጦር፣ ክፍሊ ጦርን ቦይስን ክንፅውዕ ኢና ይብሎም። ሕጂ ትካቦ ወልደ ማርያም ተወልደ ረዳን ድማ ኣብኡ ኮፍ ኢሎም ዝሰምዑ ኣለዉ። ቴሌፎን ውድእ ምስ ኣበሉ ንሕና እኮ ሙዚቀኛታት ኢና፣ ክእለት ኣለና፣ ናይ ትግርኛ ንደርፍ፣ ናይ ትግረ ንደርፍ፣ ናይ ሱዳን ንደርፍ፣ ናይ ኣምሓርኛ ንደርፍ፣ ምስኣቶም ዘይትሕውሱና ይብሎም። ክእለት ኣለኩም ኣይተሕፍሩናን? ኣይነሕፍረኩም ኢና፣ ንሕና ዝያዳ ካብኣቶም ክንስማዕ ኢና ይብልዎም። እቶም ሰብኣይ ከዓኒ እግዜር ይሃቦም ኣይነዓቑናን። ቴሌፎን ገይሮም ኣብ ክቡር ቢተወደድ ኣስፋ ወልደ ሚካኤል ቴሌፎን ይገብሩሎም፣ ከምዚ ይብሉና ኣለዉ፣ ቆልዑት ኣለዉና፣ ሕጂ ዝምስረት ዘላ ማሕበር። እዋእ፣ ደቅና፣ ደቂ ሃገርና፣ እወ፣ ጽቡቕ። መን ይበሃሉ? ማሕበር ቲያትር ኣስመራ፣ ማትኣ ይበሃሉ። ጽብቕቲ ሽም እባ እዚኣ፣ ሕራይ ምምጽኡ ይብሉና። ሽዕኡ ምጹ ተባሂልና። ምጹ ምስ ተባሃልና፣ እንታይ ንግበር ተባሂልና። ክዳውንቲ የብልናን። ዩኒፎርም የብልናን። ገና ድኻታት ኢና ዘለና። ኣይሰራሕናን። እምበኣር እንታይ ንግበር? እወኒ። ነፍሲ ወከፍና ክዳን ሓበሻ፣ ጌጸባብ ንከደን። ብኣ ጌርና ንሕፈቶ። ሕራይ። 19 ኢና። ኣይንፈልጥ ኢና ንሕና ከመይ ኣገባብ ከም ምዃኑ። 19 ኢና ብምሉእና መጺና። እሳቶም ከኣ ክብሪ ሃቦም እንታይ ገይሮምና? እቲ ክዳውንትና ምስ ረኣዩ ኣብቲ ኣፍ ደገ ነዚ ኩሉ ጋሻ መቐበሊ ገይሮምና። ሕጂ ቢተወደድ ኣስፋልት ሚካኤል ጀነራል ኣብይ ኣበበ እዮም ነይሮም መስለኒ። እሳቶም ክኣትዉ ከለዉ ንሕና ተቐቢልናዮም። ንኩሎም እዞም መኳንንቲ ንሕና ሰላም እንዳበልና ኣትዮም። ንሕና ኣለማያ ካሕሳይ ኣብዚኣ እንታይ ጎሪሑ እዝጌር ሃቦ፣ ንሕና ድሓር ኢና ንጻወት፣ ንስኹም ተጻወቱ ኢልዎም እቶም ናይ ጥልያን፣ እቶም ጥልያንን ቦይስን ነቶም ናይ ክብሪ ዘብኣኛን። ዝጻወቱ ብሰምሰዩ ሰዓት 11 ምስ ኮነ፣ በል ንሕና ክንጻወት ኢልዎም። ሕራይ በል። ሕጂ ሰብ ደኺማ እያ። ንሕና ሰን 2 ሰዓት፣ 3 ሰዓት፣ እዛ 1 ሰዓትን ፈረቓን ሰዓት ትኸውን ምስ ተጻወትና፣ ፍርቂ ለይቲ ምስ ኮነት፣ ኣለማያ ካሕሳይ ኣብቲ ቦታ ኦፊሰር ክለብ እዩ። እወ። ኦፊሰር ክለብ እዛ ሕጂ ደንደን ተባሂላ ዘላ፣ እወ፣ እወ። ኣብኣ እያ ነይራ እታ ጻውትና። እንታይ ኢልዎም እቶም ኣብኡ ዘለዉ ኦፊሰር ሰብ ዝነበረ፣ ኣብቲ ክለብ ኣቶ ሰብ ዝነበረ ኣለማያ ካሕሳይ፣ ፍርቂ ለይቲ ምስ ኮነ፣ መብራህቲ ክነጥፍኦ ኢና እሞ ኣይትሻቐሉ ኢልዎም። ፍርቂ ለይቲ ምስ ኮነት መብራህቲ በብሓደ በብሓደ ንኩሉ በል ኣብ ኣጥፋእናዮ ሰንቢዶም ኩሎም እቶም ዓበይቲ። ንሕና ሽዑ ከበሮ ሃሪምና ዮሃንሰይ ቅዱሰይ ኢልና። መስከረም። እወኒ፣ ዮሃንሰይ ቅዱሰይ ምስ በልና እቲ መብራህቲ ምስ ተወልዐ ሳዕስዒት ተጀሚሩ። ኩላ እዞም ዓበይቲ ኩሎም እዞም መኳንንቲ ነጸላ ዝወስድ ነጸላ ዘይብሉ ስዕስዑ ጀሚሮም። እወ፣ እቲ ቦታ ኣበይ እዩ? ዮሃንሰይ ተጸወዲኣ ናይ ትግረ ኢሎምና ናይ ትግረ ጌርና። ተሓጒሶም፣ ጀረናላቶም ዘሎ፣ መኳንንቶም ዘሎ፣ ብልብሶም፣ መኳንንቲ ኣንስቲ ዓበይቲ፣ ማሻኣላህ፣ ጽቡቕ ተጻዊትና። ሰዓት 5 ምስ ኮነ ደኺምና፣ እሳቶም ወዲኦም፣ እቶም ዓበይቲ ኣፋኒና። ንጽባሒታ ቢተወደድ ነቶም መራሕቲ ናይቲ ዓዲ ናትና ዝነበሩ ጸዊዖም ንተወልደ ረዳን ንትካቦን ንኣለማያ ካሕሳን ንኣስረስ ጸዊዑ ካብ ጅቡኡ ናይ ታሕጓስ ከ200 ቅርሺ ሂቡና። ብር። ብር እዩ ነይሩ፣ እወ። እወ። ሂቡና። ካብዚ ኣዋል እዚኣ ኣነ ኣቦኹም እየ፣ ዝደለኹሞ ተመነዩ ኢሉና። እቲ ሓሳብና ኣብ ኮሚሽናቶ እምበር ኣብዚ ሕጂ ወሰን ወሰን ዘሎ ገዛውቲ ይኸውን፣ ማእኸል ይኸውን ኣይሓሰብናዮን። ሕጂ እንታይ ትደልዩ ምስ በሎም፣ ንሳቶም ከኣ መለማመዲ ቦታ የብልናን ኢሎሞም። ሕጂ ሕዚ PWD ዝበሃል ዘሎ ወይ ድማ እዚ ፒኬታሳ ተገይርዎ ዘሎ ኣብ ቅድሚ ቤት ትምህርቲ ኣግኣዝያን። እወ። እሱ ቪላታት ናይ ዚንጎ እዩ ነይሩ፣ ናይ ጥልያን ዝሰርሖ። ኣብኡ ክልተ ቪላ ሂበኩም ኣለኹ ተባሂልና። እወ። ምስ ከድና ምስ ረኣናዮ ዚንጎ እዩ። ምስ ረገጽናዮ ድምጺ ኣለዎ፣ ገምገም ይብል። እወ። ንዒቕናዮ። እዚ እንደልን ኢና ኢልናዮም። ካልእ ሃቡና ክንዲ ንብል፣ ንሕና እዛ ማትኣ ሕጂ ሒዝና ዘሎና፣ ንዓ ምስ ረኸብና ጠንጢናዮ። ንሕና ካብቲ እዋን እቲ እዚኣ ከመን ሂብኩም ጃብር? እዛ ሕጂ ዘላ ማለት እያ። እዚኣ ገዛ እዚኣ እንዳ ባሕቤሻ ነይራ። እወ። ኣብ ግዜ ደርጊ ተወሪሳ። ቅድሚ ደርጊ ክራይ ንኸፍለልና ነርና። ኣብ ግዜ ደርጊ ምስ ተወረሰት ግን ንብረትና ኣብኡ ተሪፉ፣ ንሕና ተዓጽዩ ኩሉ ኣቑሑትና ኣብኡ ተሪፉ። እቲ ገዛ ብላዕሊ በቲ ሬተ ማይ ይኣትዎ፣ ብታሕታይ ድማ ማይ ፍልፍል። ንብረትና ብምሉኡ ተዓጽዩ። ኣብኡ ድማ ተሪፉ። ድሕሪኡ ኣብቲ ኣጋጣሚ ኮይኑ እቶም መራሕትና ሽዑ መን መሪጹልና ብተወደድ ኣስፋልት ሚካኤል ንኣለማዮ ኪዳኑ እቲ መጀመርያ ዝጸበቐልና ኣቦ ወንበርና ናይ ክብሪ። ኣብ ምጉዳይና ኣብ ኢዶም ኣየእትዉን እዮም ኣብ ውሽጢ። ብደገ ደገ ዝሓግዙና። ተወልደ መድህን ዘኪዮስ ናይ ጋዜጣ ነበረ። ኮሎኔል ዮሃንስ፣ እዚኣቶም ሰለስተ ሂቡና። እዚኣቶም ናይ ክብሪ ናትና ኣብዚ ዘጸገመና ንዓቶም ከድና ንነግር። ውሽጢ ገዛና ግን ኣለማዮ ካሕሳይ መራሒና፣ ኣስረስ ተሰማ ተሓዝ ገንዘብ ኮይኑ፣ ኣርኣያ በላይ ከኣ ዋና ጸሓፊን ናይ መድረኽን ኮይኑ፣ ተወልደ ረዳ ከኣኒ ናይ ሙዚቃ ሓላፊ ኮይኑ፣ ከምዚ ጌርና ንኸይድ ነርና። ጽቡቕ ጃብር፣ ነዊሕ ክኸውን ይኽእል እዩ እቲ ዕላል፣ ግን ኣብተን ቀንዲ ነጥብታት ጥራይ ኢና እናተኮርና ክንዕልል። እዛ ማትኣ ትብል ስያሜ መን ይውጽእዋ? ብኸመይ ኣጽዲቕኩማ? እዚኣ ማትኣ ትብል፣ ማትኣ ማለት ኩልኹም ትፈልጥዎ ኢኹም፣ ኩሉ ዝፈልጦ እዩ። ማሕበር ቲያትር ኣስመራ ተባሂላ። እዚኣ መን ኢልዋ? መን ኢልዋ? ኣለማየ ካሕሳይ። ኣለማየ ካሕሳይ ሓርዮም ሽም ብዙሕ ሓርዮም። እዋ። ኣስማት ዝክሮም ብዙሕ ሰለስተ ኣርባዕተ ሓሙሽተ ናቱ ወፂኦም። ግን ኣለማየ እንታይ ኢልዎም? ንኹሉ ተሓቁፍ ማሕበር ሕጂ ኣብ ናይ ከምቲ ናይ ቀደም ኣብ ናይ ባህሊ ዶ ኣብ ናይ ገለ ኣይንበል። ማሕበር ቲያትር ኣስመራ ንኹሉ ህዝቢ ትሓቁፍ ስለ ዝኾነት በዚኣ ንሓዛ ኢልዎም። ኩልና ንኣ ፈቲናያ። ሕፅር ዝበለ ማትኣ ምስ በልና ድማ ኩልና ፈቲናያ። ብኣ ድማ ቀፂላ። ኣብቲ እዋን እቲ ክንደይ ኣባላት ኢኹም መስሪትኩማ? 19 ኢና ኩልና። እቲ ዝገርመካ ግን ብሓቂ ዝገርመካ 19 ኣባላት ሓደ ትግሬ ኣብ መንጎኦም ኣነ ነይረ። 15፣ 14 ደቂ ተባዕትዮ፣ ኣርባዕተ ደቂ ኣንስትዮ፣ 18 እዮም። ኣነ ተሽዓዮም። ንዓይ ምስ ልክዕ ከምዚ ወርሒ ገይሮም ይሓቕፉኒ ነይሮም። ኣነ ኸዓ ከም ከዋኽብቲ ገይረ ይሓቕፎም ነይረ። ስለዚ ሓንቲ መዓልቲ ከይተባኣስና፣ ሓንቲ መዓልቲ ከይተኾራረፍና፣ ብጀካ ከም ናይ ገዛ ስድራ ቤት ቆዮቓ ሽዑ ዝተርፍ እንተዘይኮይኑ ተዋቂዕና፣ ተሃራሪምና፣ ተባኢስና ኣይንፈልጥን። ድሕሪኡ ግን በዓል ኣልኣሚን፣ በዓል ዑስማን፣ በዓል ትበሪ፣ በዓል ተግባሩ፣ በዓል ካልኦት መፂኦምና። እቶም ውሩያት በዓል የማነ ባርያ፣ በዓል ዘርኣይ ኣብርሃም፣ በዓል መስገን ገብረ ህይወት፣ ካልኦትን ብዙሓት መፂኦምና። ከመይ ኢኹም ትቕበልዎም ነይርኩም እቶም ሓደስቲ ኣባላት? እንታይ እዩ እቲ ረቋሒታት ነይሩ? ረቋሒታት ናትና እቲ መጀመርያ ክኣቱ ከሎ ደራፋይ ድዩ፣ ሳዕሳዓይ ድዩ፣ ገጣማይ ድዩ፣ እቲ ናቱ ተውህቦ ይነግር ኣብቲ ጽሑፉ። ንጽሑፍ ናቱ ምስ ነገረ፣ በታ ጽሕፍቲ ናቱ ድማኒ 3 ወርሒ ይፍተን። ኣብ 3 ወርሒ። እዋ። 3 ወርሒ ምስ ኣኸለ ይበቅዕ ድዩ ኣይበቅዕን እዩ ድማ ኮሚቴ ትዛረብ። ይበቅዕ እዩ፣ እዚ ተስፋ ኣለዎ እንተተባሂሉ ይደግም። ድሕሪ 3 ወርሒ ወይ ወርሒ ወይ 2 ወርሒ ብቕዓቱ ይርአ። ምስ በለ ሽዑ ኣባል ይኸውን፣ ሕፁይ ኣባል ይኸውን። እቲ ቀዳሚ ሕፁይ ኣይኮነን፣ መፈተኒ እዩ። ኣብታ 3 ወርሒ ሕፁይ ይኸውን። ካብኡ ንደሓር ድሕሪ 3 ወርሒ ኣብ ስራሕ ምስ ሰርሐ ኣባል ይኸውን። ዝንጸጉ ኸ ነይሮም ዶ? ትነጽግዎም? መሊኦም፣ መሊኦም ዝንጸጉ መሊኦም ነይሮም። ባዕሎም፣ ዝኸዱ ብጠባዮም ዝሓመቐ ኣብ ምስራኽ ድዩ፣ ኣብ ምትራፍ፣ ኣብ ምድንጓይ፣ ኣብ ብኩራት ብዙሓ ለክዕ ከምዚ ኣውቶቡስ ገለ መፁ፣ ገለ ይኸዱ። ከምዛ ኣውቶቡስ እንዳኸደት እናወረደት ትኸይድ ናይዛ ናይ ከተማ ከምኣ ሓደ ኣቱ ሓደ ወፂኣ ነርና። ድምጾም ዲኹም ትፍትንዎም ነይርኩም? ድምጾም ዝምርመር፣ ዕርፍቲ ዝነውሕዎ፣ ከመይ ነዋሕቲ ድምጾም፣ ሓፂር ድዩ ድምጾም፣ ቀጢን ድዩ ድምጾም፣ ኩሉ ይምርመር ነይሩ። ተዋስኣት ተኾይኖም ተዋስኦም ክኢለቶም ክኢሎም፣ ተዋዘይቲ ተኾይኖም ናይ ዋዛ ናይ ሰሓቕ ተኾይኖም ከም ሳዕሳዕቲ ተኾይኖም ኣብኡ ከሎ ሙዚቀኛታት ተኾይኖም ብሙዚቆም ብኩሉ ኩሉ እዮም ዝምበር ስቕ ረኸብኪልካ ኣይኣተወን ነይሩ። እቶም ፈተንቲ ክንደይ ነይርኩም? እቶም ዝፍትኑ ካብ ሙዚቀኛታት ድሕር ኮይኖም ተወልደ ረዳ፣ ተስፋልደት ማሪቆስ፣ ኣስረስ ተሰማ፣ ካሕሳይ በዛቤ እዚኣቶም እዮም ነይሮም። ካልኦት ይሕወስዎም ነይሮም። ናይ ተዋስኦ እንተኾይኑ ድማኒ ኣርኣያ በላይ፣ ኣለማያ ካሕሳይ፣ ኣባዲ ኣለሙ ነይሮም። ናይ ሳዕስዒት እንተኾይኑ ድማኒ ኣለማያ ካሕሳይ ዝያዳ ዝሪኦሉ ዝነበረ፣ ካልኦት እንተን ኣዋልድ ይጥሙ ይሕግዝኦ ነይረን። መጀመርያ ተቐዳማይ ኣቦ ወንበር ዝነበረ መን እዩ ናይ ማትኣ? ኣቦ ወንበር ናይ ማትኣ? እወ። መጀመርያ እወ። ኣለማያ ካሕሳይ። ኣለማያ ካሕሳይ ኣቦ ወንበር ካብ ተወልደ ረዳን ትካቦን ምስ ጠጠው ምስ ኣበልናዮም። ኣስረስ ተሰማ ድማኒ መጀመርያ ዋና ተሓዝ ገንዘብን ዋና ጸሓፍን ነይሩ። ድሓር ግን ገንዘብ ክንሕዝ ጀመርና። ንሱ ተሓዝ ገንዘብ ኮይኑ ኣርኣያ በላይ ከዓ ዋና ጸሓፊ ኮይኑ። ናይ ሙዚቃ ሓላፊ ድማኒ፣ ኣቦ፣ መራሒ ናይ ሙዚቃ ተወልደ ረዳ ኮይኑ። ድምፃውያን ነይሮምኹም፣ ሙዚቀኛታት ነይሮምኹም፣ ከምኡ እውን ተለሃይቲ ነይሮም። ኩሎም ነይሮም። እወ። ብምሉእ ነይሮም። እወ። ሕጂ ብኸመይ ልምምድ ተካይዱ ነይርኩም? ልምምድ ካብ ሰዓት 6 ክሳብ 8 ፈረቓ ንለማመድ ነርና። እወ። ኣብዚ እዋን እዚኣ ናይ ደርፊ እንተኾይኑ መዓልቲ ኣለዎ፣ ደርፊ ጥራሕ ዝድረፈሉ። ናይ ሳዕስዒት እንተኾይኑ ኣብ ሳዕስዒት ኣብቲ ጎልጎል ይስዕስዑ፣ ይለማመዱ። ናይ ተዋስኦ ናይ ኮሜዲ እንተኾይኑ ድማ እቲ ገዛውቲ ገፊሕ ስለ ዝኾነት ናይ ማትኣ ኣብኡ ኮይኖም ኮሜዲኦም ዝገብሩ፣ ተዋስኦም ዝገብሩ። ኣብቲ መጨረሻ ክኸውን ከሎ ድማ እቶም ተዋሳእቲ ኣብቲ መድረኽ ናይ ማትኣ፣ ኣብቲ ክለብ ማትኣ ገፊሕ ስለ ዝኾነ ኩልና ኣብኡ ንቐርብ። ኣብኡ ኮይንና ንዕዘብ። ፈተውትና ከዓ ኣለውና ዝሽዕኡ ቁረብ ክእለት ዘለዎም፣ ንሳቶም ከዓ ይመፁ፣ እዚኣ ጌጋ ኣላ፣ እዚኣ ፅብቕቲ ኣላ እናበሉ ከዓ ይሕግዙና። ገጠምቲ እውን፣ ነይሮምኹም እዮም፣ ከም በዓል መምህር ኣስረስ ተሰማ። ኣስረስ ነይሩ፣ እወ። ኣስረስ ነይሩ፣ ኣርኣያ በላይ ነይሩ፣ ኣለማያ ካሕሳይ ነይሩ፣ ተወልደ ረዳ ነይሩ። እዚኣቶም ገጠምቲ ነይሮም፣ ብደገ እውን ይወሃበና ነይሩ። መራሕቲ መድረኽ እውን ነይሮም፣ ኣናውንሰርስ። ኣናውንሰር ኣርኣያ በላይ። ብኸመይ ኢኹም ምርኢታትኩም ተካይዱ ነይርኩም? ኣበይ ኢኹም ተቕርብዎ ነይርኩም እቲ ምርኢታትኩም? በየን ጀሚርኩም? መጀመርያ ቦኽሪ ጀመርናላ ኪኖ ኣስመራ እያ። ኪኖ ኣስመራ ክልተ ግዜ ሰለስተ ግዜ ርኢናላ። እቲ ላዕላይን ታሕታይን እናተመልአ ኣጸቢቑ ምጽቕቓጥ ምስ በዝሐና ግን ኣብ ኦድዮን ጀሚርና። ኣብ ኦድዮን ዳርጋ እንታይ እሞ ክብለካ እየ፣ እቶም ሕጂ ክንዳይ ኮይኖም ዘለዉ እሳቶም ይመስክርዎ። ሰብ ኣብቲ ሰድያታት በዚሑ፣ ቦታ ስኢኖም ኣብቲ ማእኸል ክሳብ መሬት ኮፍ ኣብሉ ነይሮም። እቲ ክልተ ወሰን መሬት ክገብሩ ነይሮም። ዕፀው ተባሂሉ ይዕፀው እሞኒ ኣብ ካልኣይ ኣብ ሳልሳይ መዓልቲ ይድገም ነይሩ። ደጊሞም ከኣ ካልኣይ ግዜ ሳልሳይ ግዜ ዝርእዩ ነበሩ ኣብቲ እዋን እቲ። ብጣዕሚ ንሕና ኣብቲ እዋን እቲ ንሕናስ እንድዒ ብዙሓት ብጣዕሚ ፍቱዋት ነርና። ሓንቲ መኽፈቲት ሙዚቃ ነይራትኩም። ልክዕ እታ ዜማ ክዝክራ እየ። እቲ ግጥምታት ግን ምናልባሽ ወረቐት ስለ ዘይሓዝኮ ኣይዝክሮን እዮም። እዋ። ሰላም፣ ሰላም፣ ሰላም ናይ ማተኣ ሰላም፣ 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 ሰላም ክርስትያን ምስ ኣስላም እያ ትብል ነይራ። እዚኣ መን ደሪስዋ ጃብር? እዚኣ ኣለማያ ካሕሳይ፣ እዋ። ግራዝማች። እታ መጀመርያ ኣብ መድረኽ ዘቕረብኩማ ደርፊ፣ እዚኣ ሕራይ ከም መእተዊት እያ። እታ ደርፊ መን እዩ ድምፃዊ? ኣየኖት ሙዚቃ ዘሰነይዎ? ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምናልባት ንገዲም ስነ ጥበበኛ ጃብር ማሕሙድ ንኸስምዕ እየ ምናልባት እቲ ድምፂ ዓው ዝብል ዘለኹ፣ እዚ ክትግንዘቡልና። ቀዳመይቲ ደርፊ እስከ ኣብ መድረኽ ዘርኣኹማ ደርፊ ኣዘክረና። ናተይ ድያ ኩሎም? ከም ቀዳመይቲ ትበሃል ኣብ ማታ። ኩልና ንሕና ነናትና ሒዝና ደሪፍና ወሪድና። ቀዳማይ መን እዩ ደሪፉ? መን እዩ ኣብ መድረኽ ተቐልቂሉ? መጀመርያ ኣብ መድረኽ ተቐልቀለ? እወ። መጀመርያ ተቐልቀለ እንተደይ ተጋግየ፣ ተወልደ ረዳ እዩ። ኣሃ። ተወልደ ረዳ ኪታራ ሒዙ ስለ ዝነበረ፣ እወ። ብኪታራ ስለ ዝደርፍ ተወልደ ረዳ እዩ። ድሕሪኡ ኢትዮጵያ መድሃነ ትበሃል ነይራትና፣ ኢትዮጵያ መድሃነ። ድሕሪኡ ትካቦ ወልደማርያም፣ ኣነ፣ ኣብርሃ ገብረትንሳኤ፣ እዚኣቶም ኢና ነርና። ካልኦት፣ ዳርጋ ኣይዝክሮምን። ናባኻ ክንምለስ ጃብር፣ ንስኻ ብቋንቋ ትግረ ትደርፍ ዝነበርካ ኢኻ። ብርክት ዝበለ ደርፍታት እውን ኣሎካ። ናትካ ኸ እታ ቀዳመይቲ ኣየነይቲ እያ? ናተይ እታ መጀመርያ ዝነገርኩኹም፣ ኣልማዝ ሕሺ እያ ትብል። ንሳ እያ። ንሳ እያ ደርፊ። ቀዳመይቲ። እወ። ግን ደራፋይ ጥራሕ ኣይኮንኩን ነይረ። ደራፋይ ናይ ትግረ፣ ገጣማይ ናይ ትግረ፣ ገጣማይ ናይ ትግርኛ እውን ነይረ። ሰለስቲኡ። እወ። እስከ ሕራይ ኣብቲ ናይ ትግረ ዝገጠምካዮ እሞ ካልኦት ዝደረፍዎ እስከ ዘክረና። ሕራይ ንልኣሚን ዝገጠምኩሉ ሰፈላል ትብል እያ። ናፍቆት። ናፍቆት። ሰፋለልኮ ሰፈላል ሬም፣ በዝሐየኒ ይኣምርኮ ከምዚኣ ትብል ነይራ። ካልኣይቲ እውን ነይራቶ። ሰፈላል። ንዑስማን ዓብዱራሒም ድማ ይደልየኮ፣ ይደልየኮ ይበለኪ። ምንተ ሃየኮ ሰምዒ ኣቤኪ። ንትበርህ ድማ ፈቴኮካ ፈቴኒ እናምሰልኮ ትብል ናትያ ነይራ። ከምኡ እውን ንተግባሩ ንትበርህን ብትግርኛ ገጢመለን ነይረ። እስከ ዘክረና፣ ብፍላይ እዛ ናይ ትግርኛ ዝበልካያ። ናይ ተግባሩ ጌጋኻ ምእራም፣ ጌጋኻ ምእራም ነውርን ካብ ኮነ፣ እንታይ ደኣ ኣሉ ፍቕሪ ዝበተነ። ትበርህ ደሪፈላ፣ ክልተ ሰለስተ ደርፊ ገጢመላ እዮም። ኣሃ። እሱ ከዓ ምሳኹም ኣሎ። ኣበይ ኣበይ ቦታታት ተርእዩ ነይርኩም ካብ ኣስመራ ወጻኢ ጃብር? ኣስመራ እሞ ኣብ ብዙሕ ቦታታት ኢና ከድና። ካብ ኣስመራ መጀመርያ፣ ዝገበርናላ፣ ከረን ከድና። ኣብ ከረን ደጀዝማች እምባየ ሃብተ ተቐቢሎምና ኣብ ዒላ በርዕድ ምሳሕ ገይሮምልና ኣብቲ ኣልቤርጎ ቻው ዝበሃል፣ ኣብቲ ሲነማ ከረን ዝበሃል ኣብኣ ድማ ኣርኢና። ካብኡ ተመሊስና ኣስመራ መንደፈራ ደቂ ምሓረ ርኢና። ካብኡ ተመሊስና ንኣቑርደት ከድና። ኣቑርደት ካብቲ እዋን እቲ ብዙሕ ሲነማ ኣይነበራን። ዝኾነ ኮይኑ ግን ኣብታ ሲነማ ዝነበረት ዳስ ጌርና ገለ ጌርና ሰሪሕና። ድሕሪኡ ተስነይ ከድና። እወ። ኣብ ተስነይ ሰሪሕና። ካብ ተስነይ መጺና ባጽዕ ከድና። ካብ ባጽዕ ተመሊስና ኣስመራ ሰሪሕና። እንደገና፣ ኣወሃሂድና ተጻቢቕና ንዓሰብ ከድና። ካብ ዓሰብ ተመሊስና እንደገና ንኸረን ከድና። ድሕሪኡ ንኣዲስ ኣበባ ከይድና፣ ንመቐለ ከይድና፣ ድሬዳዋ ከይድና፣ ንቁልቢ ከይድና፣ ንብሽፍቱ ዝበሃል ናዝሬት ከይድና፣ ዘይከድናዮ ቦታስ የብልና። ጎንደር ከይድና። ዝበዝሕ ትሕዝቶታት ኣብቲ እዋን እቲ ዝቐርብ ዝነበረ ከም ንፈልጦ ሕቡእ ፖለቲካዊ መልእኽቲ ዝነበሮ ደርፍታት ነይሩ፣ ናይ ፍቕሪ እውን ነይሩ። እንታይ የጋጥመኩም ነይሩ? ብፍላይ ኣብቲ ናይ ሕቡእ ፖለቲካዊ መልእኽቲ ዝነበሮ ደርፍታት እንታይ የጋጥመኩም ነይሩ ጸገማት? እወ፣ እቲ ደርፍታት መጀመርያ ክንጅምር ከለና ጃህራ ኣይኮነን፣ ክጀሃር ኣይግባኣንን እዩ። ናይ ፍቕሪ፣ ናይ ባህሊ፣ ናይ ስድራ ቤት ኢና ንጅምር ኔርና፣ ተዋስኦና ኹን ኣብ ደርፍታትና። ኣጋጣሚ ኮይኑ ግን እቲ እዋንቲ ተጋድሎ ሓርነት ኤርትራ እያ ነበረት። ንሳቶም ከኣኒ ብውሽጢ ውሽጢ ይግስግሱና፣ ይጽሕፉልና፣ ይሰዱ ነበሩ። ንሕና ከኣኒ ዳርጋ ዓጢቕና ኣብቲ፣ ካብኡ ንደሓር ኩሉ ግጥምታትና፣ ደርፍታትና ኣብኡ ተለዊጡ። ኣጋጣሚ ይእሰር ኔርና፣ ይዓጽዉና ነይሮም። ኣብ መንጎ እናሰራሕና እንከለና ጠጠው ኣብሉና ነይሮም። ኣብ ሲነማ ሓንቲ መዓልቲ እውን ዝከረኒ፣ ኣብ ማእከል ሲነማ ፍርቂ ከይበጻሕና እንከለና ተቋረጸሉ መዓልቲ ኣሎ። እቲ ሴንሱር ክንከይድ ኮና ድማ ብዙሕ ዝቋረጸና ነይሩ። ካብ ኣስመራ ኣርኢና ኣብ በዓል ከረን፣ ኣብ በዓል ባጽዕ ክንከይድ ኮና ድማ እተን ደረፍቲ፣ እተን ዘድልያ ደርፍታት ይቆርጹልና ነይሮም። ብፍላይ ኣብ መቐለ፣ ኣብ ኣዲስ ኣበባ ምስ ከድና ድማ ብዙሕ ደርፍታት ዘድሊ ክስማዕ ዝግብኦ ነበረ፣ ዳርጋ ተቋሪጹ እዩ። ሓንቲ መዓልቲ ምስ ደረፍና ንጽባሒታ ህውይ ምስ በለ ህዝቢ ዳርጋ ኣይሰራሕናዮን። እዛ ዘጋጠመና ነይሩ። እቲ ምእሳርን ምፍታሕን ድማ ከም ኩሉ ህዝቢ ኤርትራ በጽሓና ነበረ። ሕራይ ጃብር፣ ንስኻ ሓደ ካብቶም ብኣጻብዕ ዝቑጸሩ ብህይወት ዘለዉ ኢኻ። ምኻ መስራቲ፣ ሕጂ እውን ኣቦ ወንበር ዕድለኛ ኢኻ። እስከ ጥቀሰልና፣ በዓል መን ኢኹም ተሪፍኩም ዘለኹም? ብህይወት ተሪፍና ዘለና ካብ መስረቲ መምህር ካሕሳይ በዛቤ፣ ኣብርሃ ገብረትንሳኤ፣ ቀደም ጅምር ኣቢሉ ዝገደፈና ድማ ዳርጋ ኣይንዝክሮን ኢና ደኣ እምበር ካብ መስረቲ እዩ። ኣብርሃ ገብረ መድህን ተባህለ፣ ግን ክልተ ወርሒ ሓንቲ መድረኽ ምስ ሰራሕና ገዲፉና። እዚኦም ካብቶም መስረቲ እዮም፣ ካብቶም መስረቲ እዮም። ጽቡቕ። ዳሕሮት ዝሰዓቡና ድማ ተግባሩ ተኽላይ፣ ኣስመሮም ሃብተማርያም፣ ዳርጋ የለውን ክብለካ ይኽእል፣ እንድዒ ኣይዝክሮምን። ዳርጋ ፋሕፋሕ ኢና ኢልና ዘለና። ንስኻ ግን መስራቲ ነይርካ፣ ሕጂ እውን ኣቦ ወንበር ምዃንካ እንታይ ይስምዓካ? ንሕና ከምቲ ጀመርናዮ ድሕሪ ናጽነት ክብሪ ይሃቦም መኳንንቲ ኤርትራ፣ ብፍላይ ድማ ክቡር ኣብቲ እዋን እቲ ዋና ጸሓፊ፣ ሕጂ ዋና ጸሓፊ ናይ ህግደፍ ዘለዉ፣ ኣብቲ እዋን እቲ ድማ ናይ ዜና ዝነበረ ኣልኣሚን ሓመድ ስዒድ፣ ክብረት ሃቦ፣ ጥዕና ሃቦ፣ ብዙሕ ኣመስግኖ፣ ኣመስጊነ ነመስገንቲ እውን ክሰምዓለይ ይፈቱ። ነዚ ሒዝና ዘለና ክለብ ካብ ሜዳ ምስ ኣተዉ ኣስመሮም መሳርሕቱ ስለ ዝነበረ ንዓ ኩነና ኢልዎ ኣብዚኣ እንዳ ሻሂ እዚኣ ተኣኪብና። ኣልኣሚን ኣብዚኣ ገዛ መጺኡ እንታይ ዘድልየኩም ኢልና እዛ ክለብና ንሕና ኣብቲ እዋን እቲ እታ ዕላማና ኣብኣ ስለ ዝነበረት ኣብኣ ስለ ዝፈተና እታ ገዛ እዚኣ ተድልየና ኢልና ምስ በልናዮም ውሰድዋ ኢሉ ንጽሓፍ ጽሒፉ ኣብዚ ኩሎም ወረቓቕቲ ሂቡልና። እቶም ክራይ ኣባይቲ ድማ ኩሎም ተቐቢሎምና ክራይና እንዳኸፈልና ኣብዛ ገዛ ኣቲና። ድሕሪኡ ኩሎም መንእሰያት ጸዊዕና፣ ብጋዜጣ ብሬድዮ ጸዊዕና። እቲ ገዛ ምስ ከፈትናዮ ምስ ጀመርናዮ ብዙሓት መንእሰያት ኣፍሪና። ሕራይ ጃብር፣ ናብ ምዝዛም ገጽና ኢና። እስከ ብሓፈሻ ከመይ ትሪኦ ኣበርክቶ ናይ ማትኣ፣ ብፍላይ ኣብቲ እዋን እቲ? ኣበርክቶ ናይ ማትኣ ምስኣ ዝነበራ ማሕበራት ክድቅሳ ከለዋ ካብኣ ዝተፈልያ ማሕበራት እሳ ዝወለደተን ከም በዓል ሮኬት፣ ከም በዓል ዘርኣይ ደረስ፣ ማትኣ ግን ሳብ ሎሚ ኣይኸደትን። ምኽንያቱ መጀመርያ ብዕላማ እያ ነይራ። ደሓር እቶም መሳርሕታ ድማ እቶም ዝሰርሑ ነበሩ ናይ ህርፋን ገንዘብ ኣይነበሮምን። እንተኾነ ካብ ጅቦም ኣውፂኦም እታ ማሕበር ይሕግዝዋ ነይሮም። ካብኡ ተረፈ ከዓኒ ነቲ በቲ ዝሰርሐቶ የናብርዋ ነይሮም። ንፉዓት ደረፍቲ፣ ንፉዓት ገጠምቲ፣ ንፉዓት ተዋሳእቲ ስለ ዝነበሩና ድማ ድምብርፅ ከይበልና ንሰርሕ ነርና። እተን ካልኦት ማሕበራት ድማ ካባና ዝተፈለያ መወዳድርታ ስለ ዝነበራ ንሕና ዝያዳ የኹርዓና ነይሩ፣ ዝያዳ ከዓ የተባዓና ነይሩ። ሓደ ካብ መስራቲ ማትኣ ሕጂ እውን ኣቦ ወንበር ዘለኻ ስነ ጥበበኛ ጃብር ማሕሙድ፣ ኣብ መወዳእታ ከም መሰናበቲ እንታይ ትብለና? ከም መሰናበቲ እዚኦም ደረስቲ መጽሓፍቲ ዝጽሕፉ ገጠምቲ፣ ብፍላይ ድማ ጸሓፍቲ ናይ መጽሓፍቲ እንታይ ይብሉ? ናይዛ መጽሓፍ እዚኣ ምትርጓም ይኹን ምብዛሕ ይኹን ኣይፍቀድን ይብሉ። ማሕበር ቲያትር ኣስመራ ድማ ክሳብ ሎሚ ማዕጾ ኣይዓጸወትን። ዳርጋ 60 ዓመት ቀሪባ ኣላ። እቶም ሕጂ ደርፍታትና ዝወስዱ ዘለዉ ኣብ መድረኽ ክደርፍዎ፣ ኣብ መርዓ ክደርፍዎ እዚ ግድን እዩ። ምኽንያቱ ክድረፍ ተፈጢሩ። ከም ኣብ ካሴት ይኹን ወይ ድማ ኣብዚ ሕጂ ንብሎ ዘለና ክሊፕ ገይሮም ዝወስድዎ ዘለዉ ግን ንዓና እንተዘፍቅዱልናሲ ክብሪ ምረኸቡ፣ ሽምና እንተዝጠቕሱሉ ድማ ክብሪ ምረኸቡ። ናይ ጃብር ደርፊ ዋ ሓንቲ ናይ ጃብር፣ ጃብር ናይ ማትኣ እዩ። ደርፊ ናይ ትበርህ ናይ ማትኣ እዩ። ግጥሚ ናይ ኣስረስ ይኹን ናይ ኣርኣያ በላይ ይኹን ናይ ማትኣ እዮም። ናይ ኣለማዮ ካሕሳይ ኮሚዲ ዝፃወቱ ዘለዉ ናይ ማትኣ እዮም። ስለዚ እዚ ግጥሚ እዚ ናይ ማትኣ እዩ፣ እዚ ደርፊ እዚ ናይ ማሕበር ቲያትር ኣስመራ ናይ ማትኣ እዩ ኢሎም ተዛረቡ ፅቡቕ ነይሩ፣ ክብሪ ምሃቦም። ንዓና ከዓ ሓጎስ ተሰምዓና። ኣብቲ ቤት ፅሕፈትና መፂኦም ከዓ እዚ ክንገብር ደሊና ኣለና እንተዝብሉና ድማ ክብሪ ይሃብኩም ኢልናዮም ምተሓጎስናሎም። ገንዘብ ሃቡና ኣይምበልናዮም። እንተረኺቦም ከዓኒ እዚ ከዓ ንመብራህቲ ኮነኩም እንተዝብሉና እዝግሄር ይሃብኩም ኢልና ምመረቕናዮም። የቐንየልና ጃብር። የቐንየልና። ኣነ እውን ብወገነይ ምስጋና ኮንኩም የመስግን ኣለኹ። ምየማይታም ለሓይሶ ተቆህላ ሓንድር ሓናዲ ስቃ በለጌ እመልፈታ ወይ ፍቕር ኣናሚዴ ኣናሚዴ ፊትኪ ከደን ደምዲ ብዓዲቴ።